حدا عميلي سحتتني حتو ናይ ኩልኩም ሕቶ ክኾን ይኽእል ኢለ ስለ ዝሓሰብኩ እስኪ ተመለሰልኩም እቲ ሕቶ ኣብ ኣካውንተይ ካብ 2 ሚልዮን ክሳብ 3 ሚልዮን ኣለኒ ገዛ ከይገዘሉ ብዝዋጋ እዚ ገዛ ኣይረክብን መኪና ከይገዘ ደሞ ተወሳኺ ናይ ነዳዲ ዋጋ ስለ ዝወሰኸ ተወሳኺ ወፃኢ ከይኾነኒ ኣብ ኣካውንተይ ከይቕምጦ ደሞ እቲ ገንዘብ ናይ ምግዛዕ ዓቕሙ በብግዚኡ እናቐነሰ ስለ ዝኸድ እንታይ ክገብሮ ዝብል ሕቶ እዩ ሓቲቱኒ ኣነ ድማ ሓደ መልሲ የመሊሰሉ እዚ መልሲ እዚ ካብ ወድ ኮመርሻል ኣብ መገናኛ ካሳንቺስ ከምውን ኣብ ሽሮ ሜዳ ዝተፈላለዩ ንግዲ ሱቃት እናሸጠ ምዃኑ ይፍለጥ እዩ እዞም ሱቃት ድማ ካብ 2.1 ሚልዮን ሙሉእ ክፍሊ ጀሚሩ እዩ እናሸጠ ዝርከብ ስለዚ ካብ 2 ሚልዮን እስካብ 3 ሚልዮን ዘሎ ብር ሱቅ እንተገዚኹም ሓደ ነገር እዚ ሱቅ እዚ ኣካሪኹም ወይ ድማ እናሰርሕኩምሉ ወይ እውን ተረኪብኩም መሊስኩም ንምሻጥ እውን ብጣዕሚ ኣዋፃኢ ዝኾነ ሱቅ እዩና ሙሉእ ድሙር ትኸፍል ተለኹም ካብ 2 ክሳብ 3 ሚልዮን ትኸፍል ተለኹም 35% ቅናሽ ዘለዎ ሱቅ እዩ ስለዚ ካብ 2 ሚልዮን ክሳብ 3 ሚልዮን ኣብ ኣካውንትኩም ሃሊኩም እንታይ ክንገብሩ ኢልኩም ሕቶ ዝፈጠርልኩም ሰባት እንታይ ሃሊኩም እዚ ጽቡቕ መልሲ ይመስለኒ ይቐኒልኝ